سلام زي خبركم تختلتي إرتريان ميديا نيتورك رحوس بعل قدس يوحنس نابلنا نساعة زيادة لنا يزلنا زينة تاتوشتن وصان كنقرب لكم هنا مسخو من نتصنع سليمان اسمان عبد بيتروس منقسن ليديا تخلى مريم مننا بقدام النهار استزينا بصوابنا بيتروس عقب منبر باتريارك قال براك هيبوم أورحن حسي أبملا هجر كاب 59 كسب 435 ملم زناب كم زواقع من السحر الشافليتوم أبنو الزوبة هيكوتا كونتا تريد صبوكم زلو تحبيروم نبرتي وغريتت سالا استطرنفوت أغماتهم فتح كم زرخة بقليتهم قدامي منستر إثيوبيا أبي أحمد بمغنيات حدش عمد جزء كلتشان عصر سلسن بتشعر تمسكرم مس مدبر تلفزيون هاجرو هبسك هيدو كالاين موداتان كفال كالا مطيق إيرترا نزخونا قدامو حيلي نكلي بحرن مريتن إيرترا مساقاقر غيرو نهزب إثيوبيان خطقا كتقفئن زي تفكت هاجر مخانا كليتوم بعد مز مقوعزيا كتما أديس آبا أب هزباو مقوعزيا 5 سنتيم كساب 4 برز بتصح وسخ واقع كم زقبر كليتوم بريزيدنت إثيوبيا نبر دكتور مولاتو تشومه فلوي لوخ قدام منستر إثيوبيا أبي أحمد كوينو أب دبوب السودان مبصح فتسيمو ترامب قالك فالكابتي أب عراق توافير زركب سراويت هاجرو نمسحاب وطينوم أب كاليفورنيا حبرات منقسات أمريكا تخصيف زل حدقا بارع مرور كاب قصر وصايا كوينو كم زلو تقاليتوم أب وسناسن سريلانكا حدقا بارع زقات أما وانت هند زخونت ندادت عانت عباي مركب ندادي تلحوح كم زلا تقاليتوم تأررت وغنات ليبيا بمنغونينات موروكو زكايدو ركب وتاو تسيد كم ترخبو تقاليحون بدرجة عالم قطر انساتات زقرام بالعلي كل التسيسو كم زقودالت اتسابات حبيروم أبقري خابز ركب بمعسكرات سدتنياتات حدقا بارع كم زقات أمي تقاليحون أمريكا مس أبال هاجرات آسيان زيز أنحا زمدنا نمدنفع كم تسرح أفليتام زرزرات زينام بطو أبون بيتروس عقاب منبر باتريارك قالوا براكي هبوم بطو أبون بيتروس عقاب منبر باتريارك أرثوذكس توحدو بتكريستيان إرترا بمغنيات بعل قدس يوحنس قال براكي هبوم أبون بيتروس عمل اختم نملا هزب إرترا بحفشة نهزب كريستيان دما بفلاي كمون نحمومان أب حيال تعر نزركبو سبمويات عنان أب حلوة هاجرن لمعت نزلو سراويت مكل خالن انقوع كاب زمن يوحنس ناف زمن ماتي وساب تحكم دحر مبال أبزع عالم بملأ بتلاباد حمام كورونا فيروس بخبيد فتنات حلفو زلا غزي هاجرنا سلا حيال مخت حزب المنجستن بسنك زحمام ناي متحدقا زي ترايلن وحدات هاجرات بمخانا تمسكن زبل مخانو قاليصم أبون بيتروس عبوم أب مودعتا ورحن حسز ترعي ورار إسلام بطا أب زرعت كوردو زنبرو حدقا بمتحببار مينستر حرشا هزبن سراويت مكل خالن بستقبرلو مخته يخلف مهلاو عبي مسكانا زوهب مخانون أجنزيبام عقاب منبر باتريارك أرثوذكس توحدو بتكريستيان إرترا بطو أبون بيتروس مودعتا زلوو نزيبلو كمكلن كتحقاقزن اسيت هايمانوتنان هاجراوي بحلنان كمون مجلتي حبرتنان حادنتنان مخانو بمتقاس أوشت هاجرن وطأن زلونا زيقاتات أبتأقم نزركبو وغناتنا كنردن نأرقاويانن زغتاماتن كنبتحومن حادرا دحر مبال عمت سلامن كسانتن كجبرلنا نهجرنا إرترا باريخو دما محرتون سلامن كبزحلنا سناي من نيتهم قليتهم أب ورحن حسا عمل هاجر كب 59 كسب 435 ملم زناب كم زواقع منستر حرشة أفليتو أبز حلف ورحن حسا كب علة حدك كسب علة 31 أب ملا هاجر كب 59 كسب 435 ملم زناب كم زواقع منستر حرشة أفليتو ببزوبو تزرجحن زركبا 89 نقطات بمسارة زمزقبو متن زاقرن تسنين اتزل على متن استمزقبلن كخونان كلوا اب زاقر 435 ملم اب تسني دما 418 ملم كم زواقع اتحابريتا ينزر
بزيكازي أبداسي مايدما بشوكا أو أوردتن عدوخالان كاب 312 كساب 373 مليمتر أبتعزقا صوبنايت أوغارو غولج أمالايت شامبقو بارنتو عد بربرة نوزوبا لعلايقاش صورونا غونين تبلديان دما كاب 201 كساب 287 مليمتر زناب كم تمزقبت أبتاب منستر حرشا بتوسخي يحبر إذا خمسيلون كله كم 201 كسام 297 مليمتر زمزقبا نقطات 44 كخونان كلوا 11 نقطات دمات تحت 100 مليمتر كم زمزقبا زتقصت تتصبصب نقطة دباروا 59 مليمتر طريب ممزقبا إذا زتحت زمزقبت كوينا لام أبنو زوبا هايكوتا كونتات تريد تصبق كم زلو تحبيرو أبنو زوبا هايكوتا لما عمت كرامات بزترخبت صبق متأنن زرقحن زنبرو زناب وخول ماين سعرن سلزترخبت ريتها بصبق كونتات كم زركبا واننت تريتن سمويا حرشان حبيرام بمسارت ترخبنا وحبريتا مس مدنو جاي كرامات تكونتات شاولو تفتقرلهم واننت تريت ماين سعرن مركب نابرحو كبابيتات ساقيمام كم زنحو بمدقاس ديحيرو جناب كل كبابيتات صبق زرقح زنبرو زناب بموقعو كم ترقاقو كفلت تخيلو لهم اتنو الزبا كاب استفرالي كبابيتات زساقمات ريت ببزح زحالفالو بمخانو ابرئسدن زلوا 4 ريحاتات كلتا توسخت ريحاتات نمسرح زحقز مصنعتي بدرجة نو الزبا تداليو كم زلو اتحابريتا وسيخو ارديوم واننت تريت بوغنوم سالاتن اقديمن زتهانصا ريحاتات تريتوم اخل زستماي بمركبن تريتوم كبحال كدحينن طعنن تحليو كسسنا كم زخالا حبيرام نبرتي وغرتت سالات تطرنفو صقماتهم يفتح كم زلو غليصوم نبرتي ممحدار كبابي وغرتت نوزوبا الشعب سالا ماكلاي بوتات تطرنفو ني محبراوي اغلغلوتات طلباتهم ببمدرخو ان تماله زنبرم صقمات يقلل كم زلو غليصوم نساتهم اب حبرتهم اب زحالف عامتات بسنك زي مترنافهم زغاطمم زنبره صقمات بمذكر مستطرنفو اغلغلوتات ماي تمرتن طعنن كم تواددلهم ارديوم مترناف عدتات مسرت معباله مخانو بجبر كم تجنزبو زتقاسوتهم وحبتريتا كاب قلب نابوغرتت زوسد 10 كيلومتر نحمد صرجا بوفراس لتصقنو نفس صوراتي خنا حمومات بزيت صقمنا بحكمنا كملالسو كيلو مهلاوم ابريهم أم حدر نوزوبا الشعب أتو أبو بكر إبراهيم بقريو نبرت زوسدو زلو قدس تبقصوتات وتسيت تطرنافة مخانو بمتقاس أبت خباب الزكايد وفريكا كم قدام النتاتو كتكبر مخانو أرقاقيتو كاب شعب أسات 7 كيلومتر نشانخ معراب اتركب وقرتت أسات 700 سدرابيتات ينبرعام حرصت مهرتم أبقفو كساب زاعتو قراوتم كاب بالع ككتاتلو مينستر حرشات أويعو كاب زحلفه ورحنا حاسه اب ገለ ከባቢታት ሃገርና ዝተረአየ አንበጣ ምድረ በዳን ምቁጽጻር ዝካየድ ዘሎ መኸተ አድማዕ ውጽኢት የመዝግብ እኳን ተሎ እቲ ሓደጋ ገና ብሙሉእ ስለዘይ ተቀንጠጠ ሓረስቶት ምህርቶም ኣብ ቀፉ ክሳብ ዝኣቱ ግራውቶም ካብ ባልዕ ክከታተሉን እዋናዊ ሓበሬታ ከመሓላለፉን ሚኒስትሪ ሕርሻ ጠዊዖም بمسارت علتاو تصاب مخته أنبتا أبزرابعتي زبزح نطفتات مقطعر ورار أنبتا أبزوبا سيميناو قح بحر خكايدن كله أوشت 3 معلتات طراي قبل على كل 100 هكتار عود صرحت كم تخايدك فلت تخايل اللام أبتزوبا كاب مفارق ورحن حسات حزب بتقلالا قبل على 720 هكتار عود ناي مقطعر أنبتا نطفتات تسلاسل الله أبزوبا عن 7 دما قبل على 4 هكتار بمتحببار حزبن سراويتن تربالع مدحانيت بمنصاق وصيتاون طفتات مخته أنبتا كم تخايده كابت زوبا تخسيتو زنبره وراران بتا دما بتزامادي ابرغو كونتات كم زركب كابت بوتات زترخ حبريتا ينصر أبزوبا قشباركا نوزوبا سلعة كبابي طحرا قبل على 5 هكتار زعسله وراران بتاون عود قططراو سرح كايدلو انكلو اتمخته يقتل كم زلو تفليطلو بزيكازي أبدوبا وقح بحري نوزوباتات مأكل دنكاليان الرعتان بزتخسته كبكبتان مدفع بزغط الزلو وهور سراح زاقيت عبستات 28 هكتار تزاقيحو زنبارة كبكبتا كابت زوبات زترخ حبريتا ينتصر نبرتي أفامبو أب كبابي مستوادده أقلقلوتي تعنا أب علتاوي هيوتهم عبا استواتو يقبر كنزلو قليتهم نبرتي أفامبون الزوبا مأكل دنكاليا أب كبابي مستوادده أقلقلوت تعنا أب موحست عنو من علتاوي هيوتهم عبا استواتو يقبر كنزلو قليتهم
ኣገልግሎት ጥዕና ኣብ ቀረባ ምርካብ ጾር ዕለታዊ ህይወት ዘቃልል ዓብ ጸጋ ምዃኑ ዝጠቕስቶም ወሃብቲ ርእቶ ኣብ ርእስቲ ናብ ትካል ጥዕና በኣካል ብምኻድ ዝረኽብዎ ኣገልግሎት ሞያውያን ናብ ዓድታት እናተንቀሳቐሱ ዝህብዎ ጥዕናዊ ምኽርን ዝገብርዎ ክትትልን ኣፍልጦኦም ኣብ ምስፋሕ ከም ዝሓገዞም ሓቢሮም ቅድሚ ሕጂ ምስ ኣገልግሎት ሕርሲ ብዝተሓሓዝ ኣብ ጥዕና ነብሰ ጾራትን ዕሸላትን ዓብ ጸገም ከጋጥም ምጽንሑ ብምዝካር ድማ ኣብ እዋን እዚ ግን ጥዕና ኣዴታትን ዕሸላትን ከም ተዋሕሰ ሃሳይ ልምድታት ድማ ብንቕሓት ይቃለስዎ ከም ዘለዉ ኣረድዮም መደበር ጥዕና ኣፋንቦ ኣገልግሎታት ሕርሲ ክንክን ቅድምን ድሕርን ሕርሲ ምክትታል ዕቤት ቆልዑ ክታበት ላቦራቶርን ኣገልግሎት ምኽርን ማዕዳን እትህብ ኮይና ኣብ ምምሕዳራት ከባቢ ኣፋንቦ ማብራን ኣፍናቡን ንዘለዋ 15 ዓድታት ተገልግል ናብ ዜናታት ወጻኢ ምስ ንሰግር ቀዳማይ ሚኒስትር ኢትዮጵያ ዶክተር አብይ አሕመድ ብምኽንያት ሓድሽ ዓመት ግዕዝ 2013 ብ9 መስከረም ምስ መደበር ቴሌቪዥን ሃገሩ ኣብ ዘካየዶ ካልኣይን ናይ መወዳእታን ክፋል ቃለ መጠይቕ ኣብ መንጎ ኤርትራን ሃገሩን ዘሎ ዝምድና መብርሂ ሂቡ ኣብቲ ቃለ መጠይቕ ርክብ ኤርትራን ኢትዮጵያን ኣብ ድሌት ክልተ መራሕተን እምበር ኣብ ድሌታት ህዝብታት ዝተመርኮሰ ኣይኮነን ዝብሉ ሰባት ስለ ዘለዉ ብወገንካ እንታይ ትብል ብዝብል ንዘቐረበሉ ሕቶ ኣብ ዝሃቡ ምላሽ እቶም ከም ዝዛረቡ ዘለዉ ሰባት ንስኹም ክገብሮ ዘይከኣሉን ከምጽእዎ ዘይከኣሉን ሰላም ከም ዘምጽኣና ይፈልጡ እዮም ብሉጻት ናይ ዲፕሎማሲ ኪላታት ኢና ዝብሉ ሰባት እንተላይ ሓይላን ሃገራት ኤርትራን ኢትዮጵያን ን20 ዓመታት ከም ጸላእቲ ብጎባ ዓይነን እናተረኣያ ተፈናቲተን ክነብራ ከለዋ ነቲ ጸገም ክፈትሑ ዘይከኣሉ እዮም ድሕሪ ምባል ሳላቲ ዝተረኽበ ሰላም ህዝቢ ኢትዮጵያ ካብ ወጥርታትን ምፍጣጥን ተናጊፉ ኣብ ልምዓታዊ ንጥፈታቱ ጥራይ ንኸተኩርን ዓብ ውፅኢት ንኸመዝግብን ምብቅዑ ዝዓዘዘ መኽሰብ ህዝቢ ኢትዮጵያን ህዝቢ ኤርትራን ምዃኑ ኣስሚሩሉ እቲ ቀዳማይ ሚኒስተር ኣብ መወዳእታ ብዘይካዚ ኣብ ዝሓለፈ ቀረባ እዋን ግደማውያን ሓይልታት ኣብ ምዝራቅ ሰላም ኢትዮጵያ መታን ክሕግዛ ንጎረባብትና ኣብ ዝሓተታሉ ህሞት ካብ ኩለን ጎረባብቲ ሃገራት ብዝተፈለየ ኩነታት መንግስቲ ኤርትራ ዝኾነ ግዳማዊ ሓይሊ ንክለኣየርን ባሕርን ኤርትራ መሰጋገር ገይሩ ንህዝቢ ኢትዮጵያ ንኸጥቅዕን ከጥፍእን ኣየፍቅደሉን እየ ብምባል ንጹር መርገጺኡ ዘፍለጠን ሕልምታቶም ዘምከነን ፈታዊ ህዝቢ ኢትዮጵያ ምዃኑ ኣስሚሩሉ በዓል መዚ መጓዓዝያ ከተማ አዲስ አበባ ኣብ ህዝባዊ መጓዓዝያ 50 ሳንቲም ክሳብ 4 ብር ዝበጽሕ ወሰኽ ዋጋ ከም ዝገበረ ገሊጹ ብሰንኪ ለበዳ ኮሮና ቫይረስ ኣብታ ከተማ ንዝወፀ ኣዋጅ መጓዓዝያ መምሕያሻት ከም ዝግበረሉ ዝሓበረ በዓል መዚ መጓዓዝያታ ከተማ ኣውቶቡሳት ሚኒባሳት ላምብሬታታት ድሕሪ ዝተመሓየሸ ኣዋጅ ከከም ዝውንነኦ ሴሬታት ሙሉእ ዓቕመን ክሰርሓ ከም ዝኽእላ ሓቢሮም ፈኮስቲ ባቡራታ ከተማ ከዓ ካብቲ ዘለወን ናይ ምጽዓን ዓቕሚ ርብዒ ብምጉዳል ንተጠቀምቲ ኣገልግሎት ከም ዝህባ ኣረዲዩ ፕሬዚደንት ኢትዮጵያ ነበር ዶክተር ሙላቱ ተሾመ ፍሉይ ልኡኽ ቀዳማይ ሚኒስተር ኢትዮጵያ ዶክተር አብይ አሕመድ ኮይኑ ኣብ ደቡብ ሱዳን ምብጻሕ ፈጺሙ እቲ ልኡኽ ኣብ ዕደቱ ካብ ቀዳማይ ሚኒስተር አብይ አሕመድ ዝተላኸ ደብዳቤ ንፕሬዚደንት ደቡብ ሱዳን ሳልቫኪር ማያርዳት ረኪቡ ፍሉይ ልኡኽ ቀዳማይ ሚኒስተር ኢትዮጵያ ዶክተር ሙላቱ ተሾመ ድሕሪ ስነ ስርዓት ምርካብቲ ደብዳቤ ምስ ፕሬዚደንት ደቡብ ሱዳን ሳልቫኪር ማያርዲት ኣብ ጁባ ተመያይጡ ኣብ ምይት ክልቲኦም ወገናት ባህግታት ክልቲአን ሃገራት ብዘማልእ መልክዑ ህንጸት ጽርግያን ኤሌክትሪክን ሓዊስካ ብሓባር ኣብ ዝነጥፍሉ ዝተፈላለየ ፕሮጀክታት ከም ዘተዩ ተገሊጹ ፕሬዚደንት ኣሜሪካ ዶናልድ ትራምፕ ገለ ክፋል ካብቲ ኣብ ኢራቅ ተዋፊሩ ዝርከብ ሰራዊት ሃገሩ ክስሕብ ምዃኑ ኣሚቱ መምሕዳር ፕሬዚደንት ትራምፕ ኣብ 2014 ሰራዊት መንግስቲ ኢራቅ ኣንጻር ሽበራዊ ሓይሊ ዳዕሽ ንዘካይዶ ዝነበረ ወታደራዊ ወፍሪ ንምድጋፍ ካብ ዝተዋፈረ ልዕሊ 5200 ተዋጋእ ሰራዊት ኣሜሪካ ሓደ ሲሶ ንምስሓብ ወጢኖም ህላዊ ዝግለጽ ብዘይካዚ ፕሬዚደንት ትራምፕ ኣብ ኣፍጋኒስታን ዓስኪሩ ካብ ዝርከብ ልዕሊ 8600 ሰራዊት እውን ተወሳኺ ንምስሓብ ክሕብር ትጽቢት ይግበረሉ ፕሬዚደንት ትራምፕ ኣብ ስልጣን ናብ ዝመጸሉ ሃገሩ ኣብ ዝተፈላለየ ኩርናዓት ዓለም ካብ ዝርከብ ዘየበቃዕ ኩናት ክብል ዝተቆሶ ግጭታት ንምህዳእ ሰራዊቱ ዝተዋፈረለን ከባቢታት መኸተምታ ክገብረሉ ምዃኑ ተመባጺዑ ነይሮም ነዚ ኮን ንምግባር መምሕዳር ፕሬዚደንት ትራምፕ ኣብ ኣፍጋኒስታን ምስ ጉጅለ ጣሊባን ስምምዕ ሰላም ብምኽታም ኣብታ ሃገር ዝርከብ ሰራዊት ኣሜሪካ ጠቕሊሉ ንምስሓብ ዘኽእል ተበግሶ ክወስድ እንከሎ ኣብ ኢራቅ ድማ መላፍንቲ ዝኾነ ኣባል ሃገራት ኪዳን ሰሜን ኣትላንቲክ ኔቶ ኣብ ምሕላው ጸጥታን ሰላምን ኢራቅ ዝህልወን ሱታፌ ከዕብዩ ዝጽውዕ ዘሎ ኣብ ምዕራባዊ ሕብራት መንግስታት ኣሜሪካ ብሓፈሻ ክፍለ ሃገር ካሊፎርኒያ ድማ ብፍላይ ተኸሲቱ ዘሎ ሓደጋ ባርዕ መሮር ብብርቱዕ ንፋስን ሙቐትን ተደፊኡ ካብ ቁጽጽር ወጻኢ ምዃኑ ተሓቢሩ
ኣብ ግዛት ካሊፎርኒያ ተኸሲቱ ዘሎ 25 ሓደጋታት ባህር ዕመሮር ኣብ ልዕሊ 840,000 ሄክታር ዕንወት ምውራዱ ዝሕብሩ ጸብጻባት ኣብ ትሕቲ ቁጽጽር ንምውዓሉ ብመካይን ነፈርትን ሄሊኮፕተራትን ዝተደገፉ ልዕሊ 15,000 ኣባላት ኣህዱታት መጥፋእቲ ሓዊ ተዋፊሮም ከም ዘለዉ ተገሊጹ። እቲ ብ4 መስከረም ምሸት ዝተላዕለ ሓደጋ ብዝፈጠሮ ስጋት ብኣሽሓት ዝቑጸሩ ካብ ቤት ንብረቶም ከም ተመዛበሉ ዝጠቐሱ ጸብጻባት ኣብ ዝሓለፈ ቀዳመ ሰንበት ኣብቲ ክፍለ ሃገር ዝተኸስተ ልዑል ሙቐት ዝዓብለሎ ኩነታት ኣየር ነቲ ባርዕ ንምቁጻር ንዝካየድ ዘሎ ጻዕሪ ከንቱ ከም ዝገበሩ ኣረድዮም። እቲ ሓደጋ ዝፈጠሮ ዒግታ ትኪ ዘስዓቦ ብከላ ኣየር ክሳብ ሰሜናዊ ወሰናስን ካናዳ ምብጽሑ ዝሓበሩ እቶም ጸብጻባት መጠን ርኤት ብልዑል መጠን ነኪ ከም ዘሎ ሓቢሮም። ብሰንከቲ ብከላ ኣየር ብሄሊኮፕተራትን ነፈርትን ዝካየድ ዝነበረ ስርሓት መጥፋእቲ ሓዊ ከም ተሰናኸለ ድማ ተገሊጹ። ብመሰረት ጸብጻባት ሜትሮሎጂ ኣሜሪካ ኣብ ግዛት ካሊፎርኒያ ባርዕ መሮር ብብዝሒ ዝተኸሰተሉ ወቕቲ ገና ብሕጂ ዝመጽእ ብምዃኑ መጠን ወሪዱ ዘሎ ዕንወት ብተዓጻጻፊ ክዛይድ ዘሎ ተኽእሎ ልዑል ምዃኑ ይእምቱ። ኣብ መፋርቕ ዝሓለፈ ወርሒ ነሓሰ ሓደጋታት በርቂ ዝጠንቁ ኣብ ግዛት ካሊፎርኒያ ብዝተኸስተ ሓደጋ ባርዕ መሮር ሰፊሕ ዕንወት ምውራዱ ይዝከር። ኣብ ወሰናስን ስሪላንካ ሓደጋ ባርዕ ዘጋጠማ ነዳዲ ጽዓነት ዋነት ህንዲ ዝኾነት ዓባይ መርከብ ብገለ ክፋላ ነዳዲ ተልሑቕ ምህላዋ ከም እተረጋገጸ ሰብ መዚ ሓይሊ ባሕሪ ስሪላንካ ሓቢሮም። ኣብታ ከተማ ሚልዮን በርሚል ነዳዲ ዝጸዓነት መርከብ ዘጋጠመ ሓደጋ ባርዕ ምሉእ ብምሉእ ኣብ ትሕቲ ቁጽጽር ከም ዝኣተወ ጠቒሱ በዓል መዚ ስሪላንካ ተኸሲቱ ንዘሎ ላሕኩ ደው ንምባል ጻዕርታት ይካየድ ከም ዘሎ ኣረድዮም። ነቲ ብካላ ንምንጻህ ድማ ምስ ሓይሊ ባሕሪ ህንዲ ብምትሕብባር ሓያል ጻዕሪ የካይድ ምህላው እቶም ሰብ መዚ ብተወሳኺ ገሊጾም። ነታ መርከብ ብተወሳኺ ዕንወት ከየጋጥማ ናብ ውሑስ ከባቢ ንምግዓዝ ጸይራቶን ዘላ ነዳዲ ንምግዓዝ እውን ይስራሕ ከም ዘሎ ተሓቢሮም። ኣብ ዝሓለፈ ወርሒ ነሓሰ ልዕሊ 4,000 ቶን ነዳዲ ጽዒና ዝነበረት ዋነት ጃፓን ዝኾነት መርከብ ኣብ ወሰናስን ደሴታዊት ሃገር ሞሪሸስ ኣብ ዝበጽሓትሉ ብዘጋጠመ ሓደጋ ናብ 2 ብምግምዓ ከቢድ ኣከባቢያዊ ብከላ ዘኸተለ ላሕኩ ነዳዲ ከም እተኸስተ ይዝከር። ተጻረርቲ ወገናት ሊብያ ቅልውላውታ ሃገር ንምህዳእ ብመንጎኝነት ሞሮኮ ዘካይድዎ ርክብ እወታዊ ውጽኢት ከም ተረኽቦ ተቓሊሑ። ዝርዝር ስምምዓት ናይቲ ካብ 6 መስከረም ኣብ ወደባዊት ከተማ ቦዝኒካ ሞሮኮ ክካየድ ዝጸንሐ ርክብ እኳ እንተዘይተገልጸ መንግስቲ ሊብያን ተቃወምቱን ሕድገታት ክገብሩ ከም ተራዳድኡ እዩ ዝቃልሕ ዘሎ። ክልቲኦም ወገናት ምቁራት ተኽሲ ክገብሩ ምዃኖም ብ22 ነሓሰ ከም ዝሓበሩ ጸብጻባት ይገልጹ። ኪዳን ሰሜን ኣትላንቲክ ኔቶ ኣብ 2011 ኣብ ሊብያ ድሕሪ ዝገበሮ ምትእትታው ገለ ክፋልታ ሰሜናዊት ኣፍሪቃዊት ሃገር ኣብ ትሕቲ መንግስቲ ገለ ክፋል ድማ ኣብ ትሕቲ ተቃወምቲ ወገናት ተመቓቒሉ ከም ዘሎ ይፍለጥ። ኣብ መንጎ ክልቲኦም ተቐናቐንቲ ወገናት ብፍላይ ካብ መጀመርታ 2020 ክካየድ ዝጸንሐ ውግእ ሰብኣውን ጸጥታውን ክሳራታት ከም ዘውረደ ቅልውላውታ ሃገር ድማ ከም ዝኸረረ ጸብጻባት ይሕብሩ። ቁጥሪ እንስሳታት ዘገዳም ብደረጃ ዓለም ውሽጢ ዝሓለፈ 50 ዓመታት ብልዕሊ 2 ሲሶ ከም ዝጎደለ ጸብጻባት ሓቢሮም። እቲ መጠን ምንቁልቋል ኣብ ካልእ እዋን ካብ ዘጋጠመ ተመሳሳሊ ትርዮ እቲ ዝበዝሐ ምዃኑ እቶም ጸብጻባት ብተወሳኺ የረድኡ። ቀንዲ ጠንቂ ናይቲ ትርዮ ዘይቆርዒ ንጥፈታት ደቂ ሰብ ኣብ ኣከባቢ ምዃኑ ዝገለጹ ክኢላታት ሰባት ኣብ ኣጠቓቕማ ጸጋታት ጥንቃቐ ክገብሩ ኣተሓሳሲቦም። ብመሰረት ጸብጻብ ኣከባቢ ደቂ ሰብ ንልዕሊ 3/4 ተፈጥሮኣዊ ጸጋታት መሬት ከብርስዎ እንከለዉ ንልዕሊ 40 ጸጋታት ማያዊ ኣካላት ድማ ካብ ጥቕሚ ወጻኢ ከም ዝገበሩ ተፈሊጡ። እዚ ኣብ ኣከባቢ ዝወርድ ዘሎ ዕንወት ኣሽሓት ዓሌት እንስሳታት ብሰንኪ ሕፅረት መሰረታዊ ጠለባት ህይወት ካብ ገጽ ምድሪ ክጸንቱ ከም ዝገደዶም እዩ ዝግለጽ ዘሎ። ብሰንኪ እዚ ክሊማዊ ለውጢ ዝስዕብ ዘሎ ሓደጋታት ባርዕ ዕልቕልቕን ብከላን ገለ ካብቶም ቀንዲ ጠንቅታት ምንቁልቋል ቁጥሪ እንስሳታት ዘገዳም ምዃኖም ይጥቀስ። ደቂ ሰብ ልዕሊ 90 ጠንቂ ክሊማዊ ምምዝባል ምዃኖም ክግለጽ ጸኒሑ እዩ። ኣብ ግሪኻዊት ደሴት ሌስቦስ ኣብ ዝርከብ ሓደ ካብ ዝዓበዩ ማዓስከራት ስደተኛታት ብዘጋጠመ ሓደጋ ባርዕ ከቢድ ንዋታውን ማሕበረ ቁጠባውን ክሳራታት ከም ዝወረደ ተቓሊሑ። እቲ ማዓስከር ሙሉእ ብምሉእ ከም ተሃሞኸ ዝገለጹ ናይ ቀረባ ተዓዘብቲ ኣብኡ ዝቕመጡ ዝጸንሑ ኣሽሓት ዘይሕጋውያን ስደተኛታት ብዘይ መጽለሊ ከም ዝተረፉ ኣረድዮም። ጠንቅቲ ትማሊ 9 መስከረም ዘጋጠመ ሓደጋ ንምፍላጥ ምርመራ ይካየድ ከም ዘሎ ዝሓበሩ ሰበስልጣን ሲቪላዊ ድሕነት ግሪኽ ኮኔልካ ዝተገብረ ክኸውን ከም ዝኽእል ኣሚቶም ኣለዉ። መንግስቲ ግሪኽ ብሰንኪቲ ሓደጋ ኣብታ ደሴት ን4 ኣዋርሕ ዝጸንዕ ህጹጽ ናይ እዋን ሓደጋ ድንጋጌ ኣዊጅሎ። እዚ ከምዚ ኢሉ እንከሎ ብሰንኪቲ ባርዕ ግሪኽ እትርከበን ሃገራት ኤውሮጳ ኣብ ኣተሓሕዛ ስደተኛታት ብዘለወን ሸለልትነት ይውቀሳ ኣለዋ።
ኣሜሪካ ምስ ኣባል ሃገራት ምትእኻብ ደቡባዊ ምብራቕ ኤስያ ማለት ኣስያን ጸንሓ ዝምድና ንምድንፋዕ ከም እትሰርሕ ኣፍሊጣ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፒዮ ብ9 መስከረም ዓመታዊ ዋዕላ ምስ ዘካይዱ ሚኒስትራት ጉዳያት ወጻኢ ኣባል ሃገራት ምትእኻብ ኣብ ዘካይዱ ርክብ ሃገሩ ነቲ ምትእኻብ ኣድላይ ደገፍ ከም እትገብር ኣረዲኦም ኣሜሪካ ለበዳ ኮሮና ቫይረስ ንምምካት ከምኡውን ብሰንኪቲ ለበዳ ንዝሰዓበ ቁጠባዊ ክሳራታት ንምሕዋይ ምስተን ሃገራት ከም እትተሓጋገዝ ሚኒስተር ፖምፒዮ ሓቢሩሎ ይኹን እምበር ኣሜሪካ ነተን ሃገራት ክትገብሮ እትኽእል ደገፍ ብዝርዝር ኣይገለጸን ምትእኻብ ኣስያን ንብሩኔይ ካምቦድያ ኢንዶኔዥያ ላኦስ ማሌዥያ ሚያንማር ፊሊፒንስ ሲንጋፖር ታይላንድን ቪየትናምን ይሓቁፍ